ወከልትኹም ሰሓቡ ካብ ዋሽንግተን። ብዘይ ቀልዓለም ኢና ንዛረብ ዘለና። ኣብ ባይታኹም ኮይንኩም፣ ኣብ ቦታኹም ኮይንኩም ብትቆጻጸርዎ መንገዲ ንህግደፍ ንቃለስ። እዚ ገባብ ቃልሲ እዚ ግጉይ፣ ጠጠው ነብሎ ኮይና ንብል ዘለና። ብድፍረት ብቕንዕና ኮይና ኣቲናዮ። ጽቡቕ ተበጊሱ ናይ ይኣክል ምንቅስቓስ፣ ሕጂ ኸ ንዕኡ ዝጻረሩ ከኣ በዚ ኣለዉ፣ በዚ ካናዳ ኮይኖም ኣብ ረድዮ ይዛረቡ ኣለዉ ክንዲ ንብል እንታይ ኢኹም ትብሉ ዘለኹም? እንታይ መተካእታ ሓሳባትኩም? ብምንታይ ኢኹም ነዚ ናይ ይኣክል ናይ ዋሽንግተን ዲሲ ባይቶ ቆይሙ ዘሎ ኣየድልን እዩ ትብልዎ ዘለኹም? እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ናይ ሎም መዓልቲ ጋሻይ ኣቶ ኪዳነ ሓጎስ ካብ ኦታዋ ካናዳ እዩ። ኣቶ ኪዳነ ሓጎስ፣ ብሽም ሰማዕቲ ሬድዮ ኤረና ከመስግነካ ደሊ። ዕድመ ኣኽቢርካ ኣብ ሬድዮ ኤረና መብርሂ ክትህብ ፍቓደኛ ስለ ዝኾንካ የቐንየለይ፣ ክብረት ይሃበለይ። ኣነ እውን ከምኡ ወይዘሮ ሓረጉ፣ ኣብቲ ፈነወኹም ዕድል ክትቡና ንሕና ምንቅስቓስ ንጋባእ ብጣዕሚ ኢና ነመስግን። ሕራይ፣ ኣቐድም ኣቢለ ብዛዕባ እቲ ንጋባእ ዝብል ፈነወ ሬድዮ ዘለዎ ፕሮግራም ኣለኩም፣ ብዛዕባኡ ክንዘራረብ ኢለ ደዊለልካ ኣዋርሕ ገይሩ ኣጋጣሚ ኣይተጋጠምናን። ሕጂ ብዛዕባ እቲ ኣብቲ ፈነወ ንጋባእ ዘቕረብኩሞ መደባት ኣተኲረ እየ ክሓተካ። ቅድሚ ብዛዕባ ንጋባእ ምግላጽና ግን፣ ኣቶ ኪዳነ ሓጎስ፣ ብዛዕባኻ ክትገልጾ ትደሊ ሓበሬታ ንዓኻ ዕድል ክበካ እየ። ኣነ ብጣዕሚ ዝተወሰነ ሓበሬታ እዩ ዘለኒ። ተጋዳላይ ናይ ተጋድሎ ሓርነት ኤርትራ ምንባርካ፣ ናይቲ ዜናዊ ስራሕ ናይ ተጋድሎ ሓርነት ኤርትራ ትመርሕ ምንባርካን ኣብቲ ምስ ህዝባዊ ግንባር ዝግበር ዝነበረ ናይ ስምረት ርክባት እውን ተራ ከም ዝነበረካን ሰሚዐ ኣለኹ እሞ፣ ንዕኡ ዘጠቓልል ሓበሬታ እስከ ሃበና ብዛዕባ ነብስኻ። ካበይ ንጅምር እንድዩ? ደሓን ካብ ሃይ ስኩል ክጅምር። ወዲ ሳን ጆርጆ እየ ኣነ። ካብኡ ናብ ብኢደ ማርያም ላቦራቶሪ ስኩል ኣዲስ ኣበባ ከይደ። ካብኡ ናብ ኣዲስ ኣበባ ዩኒቨርሲቲ ከይደ። ካብኡ ከም ሰበይ ኣብ 75 ከዓ ትምህርቲ ተቋሪጹ ናብ ሜዳ ተሰሊፈ ኣብ ተጋድሎ ሓርነት ኤርትራ። ድሕሪ ታዕሊም ኣብ ልዕዮ ዜና ተመዲበ። መጀመርያ ከም ቺፍ ኤዲተር ናይ ቁጽሪ 1 በዓል ኣብ ሰራየን ሓማሴንን ዝነበረ፣ ድሓር ናይ ጨንፈር ቁጽሪ 1 ሓላፊ ነይረ። ካብኡ ናይ ማእከላይ ዜና ቤት ጽሕፈት፣ ድሕሪኡ ኣብቲ ድሮ ኩናት ሕድሕድ ናይ ኤርትራን ስታዲስ ኤንድ ሪሰርች ሰንተር ሓላፊ ኮይነ እውን ሰሪሐ ነይረ ንቑሩብ እዋናት። ዳሕራይ ከምቲ ትፈልጥዮ፣ ከምቲ ኩሉ ሰማዕትና ዝፈልጦ ከዓ፣ ድሕሪ ኩናት ሕድሕድ ወያነን ሻዕብያን ተደፊኣ፣ ብወያነን ሻዕብያን ተጋድሎ ሓርነት ኤርትራ ካብ ሜዳ ኤርትራ ምስ ወጸት ከዓ፣ እሞ ሓደ ዓመት ዝኣክል ኣብቲ ዕግርግር ናይ ተጋድሎ ሓርነት ኤርትራ ቤት ማእሰርቲ ነይረ። ካብኡ ናብ ሰሜን ኣሜሪካ ተሰዲደ፣ ኣብዛ ዓዲ ከዓ ናተይ ስራሕ ወዲበ ብኡ ይነባበር። እሞ ኣብ ስደት ከዓ ሓደ እቲ ናይ EIDM ዝብል ናይ ኤርትራ ነጻ ዲሞክራሲያዊ ምንቅስቃስ ክነጥፍ ጀሚረ። ከም መቐጸልቱ ከዓ፣ መቐጸልታ ናቱ ከዓ ኣብ ንጋባእ ዝብል ምንቅስቃስ እነጥፍ ኣለኹ። ሕራይ፣ ምስኣ ሓደ እዋን ዝሰማዕክዋ ነይራ፣ እስከ ንእግሪ መገድና ነቲ ታሪኽ ትንክፍ እናበልናያ ክንከይድሲ፣ ኣብቲ ምስ ተጋድሎ ሓርነት ኤርትራን ህዝባዊ ግንባርን ናይ ስምረት ተበግሶታት ዝገብራሉ ዝነበራ እዋን፣ ኣይ ቲንክ ኣብ ድምፂ ሓፋሽ ክትምስረት ከላ እውን ኣብኡ ነይሩ ዶ ሰሚዐ? ጌጋ ክልኣለይ። ናይ ተጋገኽን ኣብኡ ህዝባዊ ግንባር ዳርጋ ዓመት ዝኣክል ኣብኡ ገይረ ኣብቲ ዜና ናይ ስምረት ሽማግለ ዝነበረት ካብ ህዝባዊ ግንባርን ካብ ተጋድሎ ሓርነት ኤርትራን ዝተዋፀአት ሽማግለ ኣብ ድምፂ ሓፋሽ ግምተይ ካብ መዓስ እዩ፣ ካብ ጉንበት ጀሚሩ ክሳዕ 79 ክሳዕ 1980 ኣብኡ ነይረ። ኣብቲ መደበር ድምፂ ሓፋሽ ኤርትራ ወኪል ናይ ተጋድሎ ሓርነት ኤርትራ ኮይንካ ዲኻ ዜና ተዳሉ ነይርካ? እስከ ቁሩብ ነዚ ታሪኽ ዘይፈልጥ ሰብ ንኹልና ንገረና። ወኪል ናይ ሓርነት ኤርትራ፣ ናይታ ካብ ተጋድሎ ሓርነት ኤርትራ ናብ መደበር ድምፂ ሓፋሽ ዝኸደት ሽማግለ ወኪል ናታ ወይ ሓላፊ ናታ ኮይነ ኣብኡ ኣገልጊለ። ኣብቲ መደበር ናይ ድምፂ ሓፋሽ ኤርትራ ናይ ህዝባዊ ግንባርሲ ናይ ተጋድሎ ሓርነት ኤርትራ መደባት ይፍኖ ነይሩ ማለት ድዩ? እወ፣ ናይ ሓደ ሰዓት ሓደ ሰዓት ነይርና ኣብ ሰሙን እዩ። ብሸነኽ ህዝባዊ ግንባር ሓንቲ ሽማግለ ነይራ፣ ብሸነኽ ተጋድሎ ሓርነት ኤርትራ ከዓ ሓንቲ፣ ክልቴና ኮይንና ናይ ሓባር ናይ ሓድነት ፈነወ ኢልና ኣብኡ ንሰርሕ ነይርና። ተዓሪቕና ዲኹም ትብልዎ ነይርኩም ንህዝቢ ኤርትራ፣ ወይ ናብ ሓድነት ገጽና ንኸይድ ኣለና ዲኹም ትብልዎ ነይርኩም፣ ወይ ብዛዕባ ጸላኢ ዲኹም ናይ ሓባር ጎስጓስ ትገብሩ ነይርኩም? እስከ ናይ መጀመርታ እዋን ዝቐርብ ዘሎ ሓበሬታ ስለ ዝኾነ ቁሩብ መብርሂ ሃበና ኣቶ ሓጎስ። ሓደ ብዛዕባ ጸላኢ ናይ ሓባር ርእይቶ ስለ ዘለና ብዛዕባ ጸላኢ፣ ካልኣይ ከዓ ብዛዕባ ትርጉም ስምረት ንሕና ሓደ ጽሑፍ ነቕርብ፣ ንሶም ሓደ ጽሑፍ የቕርቡ። እሞ ዝተሰማማዕናሉ ጽሑፍ፣ ናይ ሓባር ጽሑፍ ይዝርጋሕ ነይሩ ኣብቲ ፈነወ ማለት። እቲ ዕላምኡ ሲ ናይ ርእይቶታት ምቅርራብ ደረጃ ዜና ምፍጣር እዩ ነይሩ። ናይ መጽናዕቲ ሽማግሌ ነይራ፣ ወተሃደራዊ ሽማግሌ ነይራ፣ ናይ ሕብረተሰባዊ ሽማግሌ። ሽማግሌታት እዮም ኣውፂኦም ብመሰረት ስምምዕ 20 ጥቅምቲ። ሽዑ ብኡ መሰረት ኢና ተመዲብና ማለት እዩ። እቲ ዕላምኡ ምቅርራብ እዩ ነይሩ። ብግብሪ ግን ምርሕሓቕ እዩ ፈጢሩ። ኲናት ሕድሕድ ጀሚርዎ ከለና ንስክላ እየ ካብቲ መደበሮም እውን ብክንደይ ተኣሽሙ እየ ወፂአ። ሕራይ በል፣ እዚ ርእሱ ዝኸኣለ ርእስቲ እንዲ ካልእ እዋን ክንምለሶ ኢና። ምስ ኣስተኣሳሰረት እታ ዕላል ዝሰማዕኳ ብዛዕባ ስምረት ትብል ሕምባሻ ምቑራስ ኣብይዋ ገለ ትብል ከ ከመይ እያ ተሓክያ? እስከ ቁሩብ ኣተኣሳስረና ከኣሳ። ወይዘሮ ሓረጉ እዚኣ ብዙሕ እያ ትጠማዘዝ፣ ግን ሓንቲ ተጋዳሊቶም ማና ሽማ ማና ኪዳነ ማለት ድዩ? እወ፣ ንሳ ብዙሕ ከምቲ ተዋትኾና ነይራ። ሕጂ ሓደ ካብኡ ከዓ ነታ ሕምባሻ ብኣርባዕተ መቒላ፣ ንሳ ሓፋሽ ትብል ግናዕ ኮነ ኢላ ናባይ ከተምፅኣ ደልያ። እንታይ ድያ ትብል ነይራ እታ ሕምባሻ? ኣብታ ሕምባሻ ሲ ዓወት ንሓፋሽ ፅሒፋትላ። እወ። ወይ ተፃሒፍዋ ነይሩ። ንሳ ድያ ካልእ። ሕጂ እታ ሓፋሽ ትብል ግናዕ ካብታ ሕምባሻ ኮነ ኢላ ኣባይ ከም ትበፅሕ ገይራታ እሞ ኣነ ሓፋሽ ኣይቆርስ ኢለ ኣብያ ሽዑ ስሒቖም። ኦኬ። እዚ ድምፂ ራድዮ ኤረና እዩ። ሕጂ ብሎሚ ቀንዲ ኣብታ ረኺባህና ዘላ ጉዳይ ክንኣቱ ኢና። ንሓደ ንጋባእ ዝበሃል ምንቅስቓስ ወኪልኩም ሓደ መደበር ሬድዮ እውን ኣለኩም። መን እወ፣ ኢኹም? ኣለና። መን ኢኹም ንስኻትኩም? እዞም ንጋባእ ድብል ምንቅስቓስ ሲ መን ኢኹም? እንታይ እዩ ዕላማኹም? እንታይ ከ ጌርኩም? ሕጽር ኣቢልካ። መን ኢና? እቲ ዝርዝር ኣብቲ ንሕና መን ኢና ዝብል ኣብኡ ብትግርኛን ብእንግሊዝኛን ተገሊጹ ኣሎ። ኣብቲ ፈነወ ንጋባእ እንድሕር ኣትዩ ዝኾነ ሰብ ኣብኡ ክርእየና እዩ እቲ ዝርዝር። ግን እቲ ቀንዲ መልእኽቲ ከርሰ ነገር እንታይ እዩ? ፖለቲካ ኤርትራ ሲ ብኤሊት ድሪቭን ኮይኑ፣ ፈሊጣውያን ጥራሕ ዝዝወር፣ እቲ ህዝቢ ይዋሰን። እሞ ሕጂ ናይ ህዝቢ ፖለቲካ እንድሕር ፈጢርና ኢና፣ ፖለቲካ ኤርትራ ብሓድሽ ጎደና ዝጅምር በሃልቲ ኢና። እንታይ ማለት እዩ ናይ ህዝቢ ፖለቲካ? ኣብዝሓ ፓርቲ ክህልዋ ኣለወን። እቲ ኩሉ ዲሞግራፊ ናይ ኤርትራ ከዓኒ ናቱ ውደባ ክህልዎ ኣለዎ። ነብሱ እንዳገለጸ ናቱ ተሳትፎ ክህሉ ኣለዎ። ደቂ ኣንስትዮ ናተን ውደባ ህልወን፣ ሓረስቶት፣ ሰራሕተኛታት፣ ተምሃሮ፣ ኢንጂነር፣ ሰብ ቢዝነስ፣ ኩሉ። ሕጂ ፖለቲካ ናይ ሃገር እታ መንግስቲ ምስ ኩሉ እንዳተሻረኸት እያ ሒዛቶ ትኸይድ። ሓደ ዘመናዊ መንግስቲ ከዓኒ ዘመናዊ ተሳትፎ ናይ ህዝቢ ከርኢ ኣለዎ። ሕጂ እታ ቀንዲ ንሕና ማስ ፖለቲክስ ኣብ መንጎ እቲ ምዕራባዊ ስልጡን ዓለምን ኣብ መንጎ እቲ ዘይስልጡን ዝበሃል ዓለምን ዘሎ ፍልልይ እንታይ እዩ? ብዘዋርነት ናይ ውሱን ጉጅለ እዩ ዝኸይድ ኣብ ስሉስ ዓለም። እሞ እቲ ህዝቢ ስምዒታቱ ከይገለጸ፣ ጥቕምታቱ ከይገለጸ፣ ከይተሳተፈ ብግብሪ ሕጂ ኣብ ኤርትራ ህዝባዊ ግንባር ከም ሓደ ውድብ ነቲ ፖለቲካ ኤርትራ ብሒታቶ። እታ ህግደፍ ከኣ ንህዝባዊ ግንባር ብሒታታ። ንህግደፍ ከኣ ኢሳያስ ብሒትዎ። ሕጂ መንግስቲ ኤርትራ ብናይ ብሓቂ ስታንዳርድ ፖለቲካ ዘይፖለቲካዊ እዩ ይብልዎ። ምኽንያቱ እታ ደውላ ምስቲ ዝተፈላለየ ጥቕምታት እንዳተዋገየት፣ እንዳተዋገየት ኣብ ቀጻሊ ምግባእ እያ ሓንቲ ዘመናዊ ደውላ ክትህሉ ዘለዋ። ኣብ ኤርትራ ግን ምግባእ የለን። ሕጂ ንሕና ኣብ ክንዲ ፎርሙላታት ሒዝና ንኣቱ ንጋባእ። ንጋባእ እንታይ ማለት እዩ? ከይዱ ከይዱ እንዳተሳተፈ፣ ኩሉ ህዝቢ እንዳተሳተፈ ጉዳዩ ኣብ ጣውላ ምግላጽ ሰላማዊ መንገዲ፣ ኣብቲ ወርቃዊ ገምጋም ይብጻሕ። ወርቃዊ ገምጋም እንታይ ማለትና እዩ? ብጉዳይ ደቂ ኣንስትዮ፣ ብጉዳይ መሬት፣ ብጉዳይ እንታይ ዓይነት መንግስቲ ክንገብር ኣለና ተዛትዩ፣ ተዛትዩ ብውሕዱ ንግዜኡ ኣብ ሓደ ገምጋም ይበጽሕ። እታ ገምጋም ከኣ እታ ስቴት ትኸይድ፣ እታ ደውላ። ገለገለ ሽግራትና ብሓደ ኣኼባ፣ ብሓደ መድረኽ፣ ብሓደ ወለዶ ዘይፍታሕ ሽግራት እውን ክህልወና ይኽእል እዩ። ከምቲ ካልእ ህዝብታት። ግን እታ ቀንዲ ስትራተጂ እንታይ እያ? ብምግባእ፣ ብምግባእ፣ ብምግባእ ንኻልኦት ምፍታስን ብሰላማዊ መንገዲ ንምባል እዩ። እዚኣ እታ ዕላማኹም እያ ኣቶ ሓጎስ። እሞ እታ መን ኢኹም? ምንቅስቓስ ዲኹም? ውድብ ዲኹም? ድኾነ እንታይ እዩ እቲ ጠራንፋ ከመይ እዩ? ንኽንደይ ድሓቁፍ እዚ ንጋባእ ኢሉ ዝመርሕ ዘሎ ናይ ኣክቲቪስት ግሩፕ ድዩ? እስኪ ቁርባት ሕዘና። ግርም፣ ብውድባዊ መልክዕ ንሕና ኣክቲቪስትስ ኢና። ኣክቲቪስት ስለ ዝኾንና ኸኣ ፖለቲካዊ ውድብ ስለ ደይኮንና፣ ኣብ ዝኾነ ይኹን ጉዳያት ናይ ኤርትራ በቲ ዓቕምና ደፍቅዶ ሓቀኛ ሚዛን እንዳግበርና ንኸይድ። ሕጂ ፖለቲካዊ ውድብ እንድሕር ኮንካ፣ ፖለቲካዊ ውድብ ጥፍጥፍ ጥፍጥፍ ኣቢልካ ቀሊል እዩ ምስርሑ። ፖለቲካዊ ውድብ ከዓ ቢዝነስ ሸነኽ ኣለዎ። ንሕና ግን ንሕና ንፈርሖ ሓቂ የለ። ንሕና ካይንፅየቕ ጭቃታት ኢልና ንስንብዶን ንመኻንየሉን ምኽንያት የለን እሞ፣ ብዝሓሸ መንገዲ ብመሰረት ተመክሮና ነዚ ህዝቢ እዚ ንጥቕምታቱ ክንከላኸለሉ እንድሕር ኮይና ብመልክዕ ምንቅስቃስ ንኽእል። ብፍላይ ኣብዚ እዋን እዚ ሰልፊ ክትገብር፣ ግዜኡ ይኮነን፣ ግዜ ሰልፊ ይኮነን። እቲ መድረኽ ንዘመናዊ ሰልፍታት መድምዶ። ዋላ ሕጂ ጉባኤ እዚ ባይቶታት እዩ ንግበር፣ ባይቶታት ንግበር ብመሰረት ርእይቶ ናይ ንጋባእ ኣብ ዳያስፖራ ኣብኡ ዳሕራይ ክንሓት ኣብኣ ክንበፅሕ እንዲና። ሕጂ ንስኻትኩም ቁፅርኹም ፍሉጥ፣ መንነትኩም ፍሉጥ ድዩ ኣቶ ኪዳነ? እወ፣ ፍሉጥ እዩ። ብኣዋጅ፣ ገሊፅናዮ ኢና። መደባትና ንሕና ኣክቲቪስትስ ኢና። ክንደይ ትኾኑ ንኣብነት? ብቁፅሪ ክገልፆ ክሸግረኒ እዩ፣ ግን ዳይቨርሲቲ ከዓ ሓደ ካብቲ ዕላማና ስለ ዝኾነ ኣብ ኣውስትራልያ ኣለዉ ናብኡ ዝሳተፉ፣ ኣብ ዝተፈላለየ ቦታታት ልክዕ ንዓና ዝመስሉን ከማና ዝሓስቡን ኣለዉና። መዓስ እዩ ተመስሪቱ እዚ ንጋባእ ድብል ምንቅስቃስ? እዚ ክንደይ ገይሩ ኸውን? 4 ዓመት፣ 5 ዓመት። እቲ ቀንዲ ጭርሖና ባይቶ፣ ባይቶ፣ ባይቶ ፍጠር፣ ህዝቢ ኤርትራ ብምግባእ ኣቢልካ እዩ ሽግርካ ዝፍታሕ ኢልናዮ። እተን ባይቶታት ተፈጢረናልና ኣለዋ። ሕጂ ከዓ ነተን ባይቶታት ከም ሓለዋ፣ ከም ናይ ሓለዋ፣ ከም ዋርድያ ኮይና በዚ ሽግር ኣሎ፣ ዝነኣድ ንንእድ፣ ንንቀፍ፣ ንነቅፍ። ሕጂ እቲ ፖለቲካ ኤርትራ ስኒ ገለገሊኡ ወይ መብዛሕትኡ ኣካታዒ ስለ ዝኾነ ብሰላማዊ መንገዲ ብክትዕ እቲ ምኩስኳስ ሃገርነት፣ ሃገርነት ከም ሓደ ዝለዓለ መርሖ ከመይ ገይሩ ነቲ ህዝባዊ ናዕቢ ከመይ ብዓብላሊ ደረጃ፣ ሃገርነት ይመርሖ፣ እቲ ሃገራዊ ክትዕ ከዓ ናብ ክብ ዝበለ ደረጃ ከመይ ነሰጋግሮ፣ ካብዚ ኢና ንብገስ፣ ነዚ ኢና ከዓ ነገልግል። ከመይ መውፅኢት ረኺብኩምሉ ክሳብ ሕጂ ጌርኩሞ ብዘለኹም ኣብዚ ናይ 4 ዓመት ተመክሮኹም? ሓደ ሓደ እዋን ትደዊለልካ ዝበልኩኻ እዋን እውን ምስ ሰምዖ ነበርኩ ብጣዕሚ ክብድ በለ ክልሲ ሓሳባት ኢኹም ኣልዒልኩም ትካትዑ። እዚ ምስቲ ባይታ ዘሎ ኩነታት ንስኹም ተልዕልዎ ዘለኹም ፍልስፍናታት ከመይ ረኺብኩሞ? ግብራዊ ድዩ እቲ ተልዕልዎ ዘለኹም? ኣብቲ ህዝቢ ክትፍትንዎ ከለኹም ነቲ ተልዕልዎ ሓሳብ ከ ከመይ ተሰማሚዑ ተቐባልነቱ ከመይ እዩ? ብጣዕሚ ገዳሲት ሕቶ እያ እዚኣ ወይዘሮ ሓረጉ። እወ ዓማዊልና ውሱናት ክኾኑ ይኽእሉ እዮም። ከምዚ ኤሊቲስት ስለ ዝኾነ ሕጂ ሕቶ ሓድነት፣ ሳዕቤናት ጉጅላውነት፣ ፖለቲካ ኤርትራ ብኩናት ኣድሕዲ ዝጨቀወ እዩ። ከመይ ጌርና ምህናፅ ሃገር እቲ ነልዕሎ ርእስቲ ዓበይቲ ርእስትና ንዘፅንዑ ንተመራመርቲ፣ ንመደርቲ፣ ንፀሓፍቲ ንምድምዶ፣ እቲ ርእስቲ ንምድምዶ እሞ እቲ ሃገረ ኤርትራ ጥዕና ክህልዋሲ ብዛዕባ እዚ ክንካታዕ ኣለና። ከመይ ጌርና ሃገር ንሃንስ? እቲ መሰጋገሪ መድረኽ ክሳዕ ክንደይ ከቢድ ክኸውን እዩ? ሕጂ ልክዕ ኣንፀባሪቕኪ ኣለኺ። እቲ ሕቶ ከበድቲ እዩ። ብቐሊሉ ዝሃልኽ ብተራ ሰባት ኣይኮነን። ግን እዚ ሕቶታት እዚ ሰጊርና ከዓ እቲ ሃገር ናብ ጥዕና ገፃ ክንደፍኣ ክንሕግዛ ኣይንኽእልን ኢና በሃልቲ ኢና። እምበር ሓቂ መብዛሕትኡ እቲ ሕቶታት እቲ ተራ ሰብ ከምዚ ሕፅይተይ ጠሊማትኒ እንድሕር ኢለ ኩሉ 60 70,000 ሰብ ይሰምዓኒ። ምኽንያቱ ተራ ሕቶ ስለ ዝኾነ። እንድሕር ህንፀት ሃገር፣ ፍትሒ፣ ዲሞክራሲ እንታይ ማለት እዩ ኤርትራ? ፖለቲካ ኤርትራ ብተሰራረስቲ ሓይልታት ጨቅዎ እዩ ክብል ከለኹ ግን ሰገጥ ይብል እቲ ሰብ። ስለዚ እዚ ኖርማሊ ሃይ ኢሜጂን ርእስቲ እንድሕር ኮይኑ ኩሉ ሰብ እዩ ዝሳተፎ። ሎው ኢሜጂን እንድሕር ኮይኑ እቲ ርእስቲ ከዓኒ ብዙሕ ሰብ ኣይሳተፎን እዩ። ግን ሕቶ ኮንስቲቱሽን ንኣብነት መብዛሕትኡ ዝዛረበሉ፣ መብዛሕትኡ ኢድ ዘእቱ እቲ ኤሊቲስት እዩ፣ ኤሊት እዩ። ሕጂ ከዓ እዚ እቲ ንሕና ነልዕሎ መብዛሕትኡ ርእስታት ሓቂ ከምኡ ዓይነት ናይ ሰማዕነት፣ ናይ ምክትታል ድኽመት ከጓንፎ ክእል እዩ። ግን እዚ ርእስቲ እዚ ከዓ ሰጊርካዮ ዝሕለፍ ኣይኮነን። ኣብ ህዝባዊ ምንቅስቃስ እናድሃብኩም ነቲ ዝበዝሐ ህዝቢ ዋንነት ናይቲ ሃገር ከተሰክምዎ እናሓሰብኩም እንታይ ኮንኩም ኢኹም በቲ ቋንቋኡ ደይትዛረቡ? ኣነ ካብቲ ቀንዲ ዘደወለኒ እውን ንመን እዩ ዝቐርብ እዚ መደብ እዚ እየ ተገሪሙ ሓደ እዋን ምስ ሰማዕኩኹም። ሓቅኺ ኢኺ፣ ሓቅታት ኣለዎ ትብልዮ ዘለኺ። ዋ፣ መብዛሕትኡ እኮ እቲ ቀንዲ፣ እቶም ቀንዲ ናይ ኣብ ፖለቲካ ተዋሳእቲ ይከታተሉና፣ ይነቕፉና፣ ይሕግዙና፣ ይንእዱና፣ የብሉና። ሕጂ እዚ እወ እቲ ቀራርባ ስኒ ንተራ ህዝቢ ብክሃልኽ ዝኽእል መንገዲ ቅርብዎ። መብዛሕትኡ ሰብ ክሰምዓኩም ብዝኽእል መንገዲ። ሓደ እወ ሓቅኺ እዚ ጉድለታት እዚ ክህልዎ ይኽእል እዩ። ክልተ ንባዕሉ እቲ ርእስቲ ነልዕሎሲ ትርጉም ዲሞክራሲ ኣብ ኤርትራ፣ ትርጉም ፍትሒ ኣብ ኤርትራ፣ ታሪኽ ፖለቲካዊ ውድባት ኣብ ኤርትራ ክትብል ከለኻ ክብድ ዝበለ ርእስቲ ግን ንምኹስኳስ ነቲ ኤርትራዊ ሃገርነት ብጣዕሚ ገዳሲ እዩ በሃልቲ ኢና። ቅድሚኡ ክንዛረበሉ ዝግብኣና ካልእ ሽግራት የለን ድዩ? ቅድሚ እዚ ናብዚ ትብልዎ ዘለኹም ምብጻሕና? ኣለዎ። ንትርጉሞ እንዲና ሕጂ ሕቶ ሓድነት ንኣብነት ብጣዕሚ ገዳሲ እዩ። ዘይምትእምማን እንታይ ማለት እዩ? ፖለቲካዊ ትርጉሙ ንዛረበሉ ማለት እዩ። መጽናዕትታት ጌርና ቁሩብ ትንክፍ ትንክፍ ነብሎ። ሕጂስ ወሎ ግን ነቲ ዘይምትእምማን ዝብል እንታይ እዩ ሽግር ናይ ህዝባዊ ናዕቢ ድብል ክልሳዊ ኣተኣታትዋ፣ ዘመናዊ ኣተኣታትዋ፣ ሃገራዊ ኣተኣታትዋ ኣብ ክንዲ ጉጅላዊ ኣተኣታትዋ፣ ውድባዊ ኣተኣታትዋ። ሕጂ ብርእይቶናሲ በዓል ሓውና ኢሳያስ ውድባውን ውልቃውን ኣተኣታትዋ ስለ ዝኣተውዎ ነቲ ጉዳይ ሃገር ኣብ ዘለናዮ ደረጃ በጺሑ ኣሎ። ሕጂ እቲ ጉጅላውነት ሲ ኣብ ኣፍሪቃ ብሓፈሽኡ ተሪኽዮ ስኒ ዋላ በዓል ሊብያ ዋላ በዓል ሶማልያ ዋላ በዓል ኢትዮጵያ ኣቨሬጅ ዳርጋ 20 ዓመት፣ ዕስራን ገለን ዓመት፣ 30 ዓመት ኣብዚ እዩ ይሃልኽ ይውዳእ። ሕጂ እቲ ሃገርነት ብዘመናዊ መልክዑ ከመይ ጌርና ንሃንጾ? ወቲ ርእስቲ ከበድቲ ጽቡቕ ኣለኺ ብዘይ ዋጋ ዕዳጋ ነቲ ዝኸበደ ርእስቲ ግን ካልእ እስኪ ዝያዳ እቲ ህዝቢ ከህልኾ ዝኽእል ኣቀራርባ የብልኩምን ዲኹም? ኣብ ቀጻሊ ፈተና ኢና ዘለና ነዚ ጉዳይ። ሕራይ የቐንየለይ ኣቶ ኪዳነ ሓጎስ። ኣብዛ ናይ መወዳእታ ንሓደ ሰዓትን ፈረቓን ዘቕረብኩማ መደብ ተኸታቲለዮ። ነዚ ኣብ ዲሲ ዝነበረ ዋዕላ ዳርጋ ብጀካ ነቲ ሰላማዊ ሰልፊ ዝተገብረ ኣብቲ ናይ በዓል ናጽነት መዓልቲ ዝተገብረ ሰላማዊ ሰልፊ ናይ ዋሽንግተን ዲሲ ናይ ይኣክል ሰላማዊ ሰልፊ ነቲ ካልእ ትሕዝትኡ ኮኒንኩሞ ኢኹም። ስለምንታይ? ቤላ ሕቶ እዚኣ ግርም ሕቶ። እወ ንዋሽንግተን ኩሉ ብተንኮል ኣይከደን፣ ኩሉ ኸኣ ብንጽህና ኣይከደን። ሕጂ ሰላማዊ ሰልፊ ገይሩ ህዝቢ ነናብ ቦትኡ ይምለስ ዝብል መርገጺ ሒዝና። ኖ ኣብኡ ሓደ ኣብ መንጎ ክኣትወካ እየ ኣቶ ኪዳነ፣ መጀመርያ እስኻ ኣብ ዋሽንግተን ዲሲ ኣብቲ ዋዕላ ኔርካ ዲኻ? ኖ ኣይነበርኩን። እወ ሕጂ ንዋሽንግተን ኩሉ ብተንኮል ኣይከደን። ተቃውሞኡ ኣብ ርእሲ ህግደፍ ከስምዕ እዩ ከይዱ። ቅዱስ ዕላማ እዩ። ሕጂ ንሕና ተቃውሞ ኣብ ርእሲ ህግደፍ ገይሩ ሰላማዊ ሰልፊ ገይሩ ናብ ዓዱ ይምለስ ዝብል መርገጺ ሒዝና። ኣብኡ እንድሕር ንሰሜን ኣሜሪካ ዝውክል ስርርዕ ዝኾነ ይኹን ሓደ መሪሕነት ዓይነት እንድሕር ቆይሙ ግን እቲ ጉዳይ ናብ ካልእ ክወስድ እዩ ኢልና ምሕጽንታታት ሂብና ንኩሉ ዝምልከቶ። ግን ብሕማቕ ዕድል ኣብቲ ዋሽንግተን ናብ ካልእ ዓይነት ስርርዕ ከይዶም። ስርርዕ ቅድሚ ምግባሮም ከኣ ሓደ ተረኽቦ ተረኺቡ። ሕጂ ኣብ ጉዳይ ዋሽንግተን ክልተ ነገር ኣለዋና። ሓደ እቲ ተረኽቦ ናይታ ኣዳላዊት ሽማግለ፣ ካልኣይቲ ከኣ እቲ ስርርዕ ክሳብ ሕጂ ዝቕጽል ዘሎ። ኣብዚአን ዓበይቲ ዕቀባታት ኣለዋ። እንታይ እዩ ሽግር? ነተን ጌጋታት ኣብኡ ዝተፈጸማ እንታይ ዓይነት ጌጋታት እዩ? እዚአን ክኣትወን ኣፍቅድለይ። ንሰን ከኣ እንታይ እየን? ብ16 ጉንበት፣ ብ17 ጉንበት ኣብ ልዕሊ 24 ሰዓት ዓበይቲ ተረኽቦታት ተኻይዱ። እሞ ነተን ድነሳት ኣብኡ ዘለዋ ዝያዳ ክንፍትሸን ከኣኒ ሓደ ካብቲ ጠቓሚ ኣከያይዳ እዩ በሃላይ ኣነ። እሞ ሓደ ኣብ ውሽጢ 24 ሰዓት እንታይ ተገይሩ? እታ ናይ ትሕዝቶ ሽማግለን እታ ኣዳላዊት ሽማግለን ቃል መኽፈቲ ዝህቡ ሰባት ንዓድም። እንታይ ዓይነት ሰባት ክኾኑ ኣለዎም? እንታይ ዓይነት ክእለት ክህልዎም ኣለዎ? ብመዕቀንታት ገይራ ብምሉእ ድምፂ ብዘይ ኣፈላላይ ኣብ ሓደ ውሳነ በፂሑ። እዚ ውሳነ እዚ ከዓ ነቶም ዝምልከቶም ተነጊርዎም። እዚ ብምሉእ ድምፂ በጋባብ ዝተበፅሐ ውሳነ ነሱ ሓደ ጉጅለ ነዚ ውሳነ እዚ ክፃረር መጠንቀቕታታት ሂቡ፣ ኣብ ዕግርግር ኣእትይዎ ነቲ ኣዳላዊ ሽማግለ። ሽዑ ንሽዑ ንግሆ ተነጊሮም እቶም ዝምልከቶም ሰባት ንምሸቱ ህፁፅ ኣኼባ ተባሂሉ። ኣብቲ ህፁፅ ኣኼባ ነቲ ኣዳላዊት ሽማግለ ዝበፅሓቶ ውሳነ ክቕይርዎ ደልዮም። ኣይተሰማምዑን። 3 ሰዓት ድዩ 4 ሰዓት ድዩ ኣብ ምውጣጥ ኣትዮም ኣብ መጨረሻ ፋሕፋሕ ኢሎም። ጽባሒቱ ንግሆ ሓደ ካብኦም ተገዲዱ ድዩ ተሰናቢዱ ድዩ ብውዲት ድዩ ብምንታይ እዩ፣ ብዙሕ ፍሉጥ ብዘይኮነ መንገዲ ነቶም ዝምልከቶም ሰባት ርእይቶና ቀይርና ኢና፣ ናይ ቲኬትኩም ክሳራ ክንመልሰልኩም ኢና ኢሉ እዚ ውሳነ እዚ ይውስን። ድሕሪ እዚ ውሳነ እዚ ተመልከቲ ወይዘሮ ሓረጉ፣ ኩልኹም ሰማዕቲ ተመልከቱ። እታ ኣዳላዊ ሽማግለ ብሓባር ክበጽሖ ዘይከኣለ ንበይኑ ኣንጊሁ ይነግሮም ነቶም ዝምልከቶም። ዳሕራይ ሰዓት 2 ድሕሪ ቀትሪ ብናይ ዋሽንግተን ኣቆጻጽራ ነቲ ዘይሕጋዊ ውሳኔ ሕጋዊ መልክዕ ከልብስዎ ገለገለ ሰባት ተኣኪቦም ን5 ደቂቕ ን6 ደቂቕ እቲ ምቕያር ናይቲ ውሳኔ ይንገሮ፣ እቲ ኮል ታሽሙ ይሕዝ ማለት እዩ። እሞ እዚ ዝካየዳ እዚ ነቲ ዓይነት ስርርዕ ነቲ ዝካየድ ዝነበረ ምስ ዝተኣሳሰረ ፈነወታት እንታይ ይገብሮ? ነቲ ህዝባዊ ናዕቢ ዘይመልክዑ የትሕዞ። ነቲ መትከላት ናይ ህዝባዊ ናዕቢ ይጻረሮ። ነቲ ኤርትራዊ ሃገርነት ይጻረሮ። ንምትእምማን ይጻረሮ። እሞ ሕጂ ንዓና ብጣዕሚ ዘገድሰና ነገር ኣሎ። ጌጋ ተገይሩ ተባሂሉ ከዓ ስገር። ዓረብ እንታይ ይብሉ መስለክ ወይዘሮ ሓረጉ? ካብቲ ጌጋ እቲ ምኽንያት እዩ ይብሉ። ሕጂ ጉጉይ ፖለቲካ ክትገብር መዓት ፈጠራታት ኢኻ ትፍጠር ኣብ ዝኾነ ይኹን ፖለቲካዊ ስራሕ። እሞ ካብቲ ጌጋስ እቲ ምኽንያቱ እንታይ ማለት እየ? ሓደ ዝቐየረና ምኽንያት ሲ ህዝቢ ስለ ዝተነዓዓበ፣ ህዝቢ ስለ ተጻረሮ እዩ። ኣብ ውሽጢ 24 ሰዓት ኣነ ይሰማዕኩ፣ ኣካልቲ ህዝቢ እየ፣ እስኺ ይሰማዕኪ፣ ከተማታት ኣይሰምዓ። ነቲ ናይ ገዛእ ርእሶም ናይ ፍልይቲ ጉጅለ ውሳኔ ናይ ህዝቢ ሽፋን ይገብሩሉ። ካልእ እቲ ጌጋ ዋላ ኣብ ፈነዋኹምን ክልተ ግዜ ሰሚዐ እየ፣ ጌጋ ተገይሩ ኢሎም ይሰግርዎ። ንዓና ግን ጌጋሲ ዓይነት ኣለዎ በሃልቲ ኢና። እንታይ ማለት ከዓ እዩ? ተራ ጌጋ ኣሎ፣ ሰኣና ፍልጦ ዝግበር ጌጋ ኣሎ፣ ደይ መደይ ኢልካ ትገብሮ ከዓ ጌጋ ኣሎ። ሕጂ ዝርዝር ናይ ዓይነት ጌጋታት ኣብ ክንዲ ዝኣቱ፣ ከምቲ ዝበልክዮ ዓንተበይ ካብ ክለሰ ሓሳብ ክልግስ መታን ጌጋ ብኣጠቓላሊ ብሳዕቤናቱን ብመበቆሉን ይምዘን። ብክብደቱ ማለት እዩ። ብሳዕቤናቱን ብመበቆሉን ይምዘን። ንኣብነት ኣብ ገበናዊ ስርዓት ሕጊ እንታይ ኢሎም የቕርብዎ? ሓደ ሰብ ንኣብነት ቅትለት ከጽንዑ ከለዉ ወይ ኣብ ቤት ፍርዲ ቀርብ ከሎ ብጉዳይ ቅትለት ክልተ መዕቀኒ ኣለዎ። ብላቲን መንስ ረያ ኣክትስ ረያ ይብልዎ። ተግባር ናይቲ ሰብን ኩነተ ኣእምሮ ናይቲ ነቲ ገበንቲ ዝፈጸመን። እንታይ ማለት እዩ ኩነተ ኣእምሮ? ኮነ ኢሉ ብመጽናዕቲ ደይ መደይ ኢሉ እንድሕር ገይርዎ እቲ መቕጻዕቲ ናብ ዝለዓለ ደረጃ ስድርኡ ክከላኸል፣ ካብ ቅትለት ክድሕን ንምክልኻል እንድሕር ገይርዎ ዋላ ቅትለት ይፈጸም ዝተሓተ መቕጻዕቲ። ሕጂ እዚ ጌጋ እዚ ኮነ ኢልካ ዝተገበረ ጌጋ እዩ። ኣብ ልዕሊ ናይ ህዝባዊ ናዕቢ ምንቅስቓስ ነቲ ኣገባብ ኮነ ኢሎም ጥሒሶሞ። ሕጂ እንታይ እቲ ሳዕቤናቱ፣ እንታይ እቲ ክብደቱ ነቲ ናዕቢ ህዝባውነቱ የሕድጎ። ብኸመይ እስከ ህዝባውነቱ የሕድጎ? የሕድጎ ማለት እዚ እቲ መስርሕ ናይ ተራ ኤርትራውያን ምንቅስቓስ ተራኺቦም ተጋቢኦም ኤርትራውያን ዝበጽሕዋ ውሳኔ ንሳ እያ እታ ወርቃዊ ገምጋም፣ ንሳ እያ እታ ፍትያ ህዝባዊ ፍረ እያ። እዚ ገለገለ ሰባት ዓንደ ብርሃን ዶ ዶክተር ሳልሕ ዶ፣ ኖ፣ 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 ናይቶም ውልቀ ሰባት ኣይኮነን። ንዖም እቲ ኣብ ርእሲኦም ዝገበርዎ ፖለቲካዊ ቆንጸላ፣ ፖለቲካዊ ፍርዲ ብዘይ ሕጋዊ መንገዲ፣ ብዘይ ዓንቀጽ እዚ ንግደፎ። ግን ነቲ መስርሕ ናይ ህዝባዊ ናዕቢ ወኒኖሞ። ምኽንያቱ ንሕና ግርግር ክንፈጥር ኢና ኢሎም ብኣዋጅ ኣሕዲጎሞ ነቲ ህዝባውነት ማለት እዩ። ሕጂ ናዕቢ ናይቲ ህዝባውነት ኣብ ውሽጢ ሓደ ጉጅለ ተጠፍዩ ነቲ ውሳኔ ቀይሮ ክኢሉ ማለት እዩ። ሕጂ ብሳዕቤናቱን ብመበቆሉን ምስ ኢለ እቲ መበቆል ናይቲ ጌጋ ሃገራውነት ኣይኮነን። ኣብኣ ምእንቲ ንጽርቲ ክትከውን ንኹሉ ሰማዒና ኣቶ ኪዳነ ሓጎስ። የስ። ብንጹር ኣብቲ ናይ 1 ሰዓትን ፈርቓን ዝገበርኩሞ ናይ ሬድዮ ፈነወ ያ። ንስኒት ናይ መጽናዕቲ ጉጅለ ከም ጠንቂ ናይቲ ኩሉ ሕንፍሽፍሽ ጌርኩም ጠቒስኩም ኣለኹም እሞ እንታይ እዩ እስከ ጭብጥታትኩም? ስኒት ማይናስ ሰንጋል እቲ ብክብሮም ሳንቲም ዝፍለጥ ፈነወ ሓደ ካብቲ ምኽንያት ናይቲ መጠንቀቕታታት ናይ ዕግርግር ክንፈጥር ኢና ዝበለ ሓው ሰንጋል ስለ ዘይተዛረበ እዩ። ስኒት ክትዛረብ ኣለዋ። ሓርበኛ ሰንጋል እዩ ክዛረብ ዘለዎ። እዚኦም በዓል ዓንደ ብርሃን ዶ፣ በዓል ሃይለ መንቆሬስ ዶ፣ በዓል ወዲ በዓታይ ዶ ናይ ጉጅለ ሰልፊ ቀንጻሊት ዝነበሩ እዮም ኢሉ ፖለቲካዊ ሚዛናት። ሕጂ ሓደ ካብቲ እቲ ፈነወ እንታይ ይብል ነይሩ? ኣብ ክንዲ ሰንጋል ናይ ስኒት ሓላፊ ካልኦት ክዛረቡ የብሎምን ይብል። በዚኣ እያ ስኒት ኢምፕሊኬትድ ኮይና። ብንጹር ተረዲአዮ እንተልየ ኣቶ ኪዳነ፣ ሕጂ ከም ርእይቶኹም እቲ ብህዝባዊ ተቃውሞ ዝተመኽነየስ ጌጋ እዩ። እዚ ናይ ንስኒት ዝሕለቕ ጉጅለ ወይ ብወኪላቶም ገይሮም ዘቕረብዎ መጠንቀቕታ እዩ ነቲ ህዝባዊ ናዕቢ ጸልይዎ ወይ ነቲ ናይ ስልጣን ናይ ህዝባዊ ናዕቢ ኣሕዲጉ ብኦም ዝተጸልዎ ውሳኔ ከም ዝሓልፍ ተገይሩ በሃልቲ ኢኹም። ልክዕ ኣለኹ ድየ? ኣረጋጊጽ። እዚኣ እያ እታ ቀንዲ ነጥቢ እዚኣ። ምኽንያቱ እታ ህዝባዊ ውሳኔ ንብላ ዘለና ንዓና ሓደ ብዲሞክራሲያዊ መስርሕ ተዛትዩ ኣብ ሓደ ውሳኔ እንድሕር በጺሑ፣ እዚኣ ናይ ህዝቢ ፍረ እያ፣ ናይቲ ህዝቢ ፍረ እያ። እዚኣ ኣብ ርእሲ እዚኣ ዓመፅ ምግባር፣ ኣብ ርእሲ ጠቕላላ ናይቲ ተቃውሞ ዓመፅ ምግባር ማለት እዩ። በታ ዝወሰነ ዓመፅ፣ በታ ፈኸረኦም መሰረት ከዓ ከይዳ እታ መስርሕ። ሕጂ ይጨውየ ኣሎ ማለት እዩ፣ ይጭወ ኣሎ ማለት እዩ። ሕጂ እቲ ህዝባዊ ናዕቢ ስኒ ሕጋውነት፣ ናይ ሕልና ጽሩይነት፣ ቁልዑነት፣ ተሓታትነት፣ እዚኦም መትከላት እዮም፣ ናይታ መጻኢት ኤርትራ እዮም። እቲ ምንቅስቃስ ከዓ፣ እቲ ናዕቢ፣ እቲ ንጋባእ ከዓ በዘም መንፈሳት እዚኣ እዩ። እዞም መትከላት እዚኦም፣ እዞም ዕዘታት እዚኦም፣ እዞም ክብርታት ኢኹም ትብሉ መስለኒ በቲ ቋንቋ፣ መታን ክንሰማማዕ። እዚኦም እንድሕር ወቂዖም፣ ንሱ እዩ እቲ ዝለዓለ መዐቀኒ ናይቲ ናዕቢ። ኣብኡ ከይተሓፀርኩም እውን ኣብቲ ዘቕረብኩሞ ተሪር ወቐሳ ኣብቲ ሬድዮ ሓድነትና ተሃሪሙ ኢኹም ትብሉ። እንታይ ክትብል ኢኻ ደሊኻ ኣቶ ኪዳነ? እወ፣ ሓድነትና ማለት ስኒ ንሕና ብሓባር ኮይኑ እቲ ህዝቢ ተራኺቡ ብወኪላቱ ኣቢሉ ዝተበጽሐ ስምምዕ ብሓደ ዘይፍሉጥ ጉጅለ ተሃሪሙ። ሕጂ እዚ ጉጅለ እዚ ኣይንፈልጦን ኢና። ኣብ ውሽጢ እቲ ናዕቢ ዘይምትእምማን ይፈጠር ማለት እዩ። ሕጂ ኣነ ንስኽን ኣባላት ናይ ተቃውሞ ኢና። ንስኺ ናይ ሬድዮ ፈነዋ ኣለኪ፣ ንድሕነት ሃገር፣ ንጥዕና ሃገር ትቃለሲ ኣለኺ። ኣነ ከምኡ። ንሕና ሕጂ እዛ ጉጅለ እዚኣ እንታይ ትገብር ኣይንፈልጣን ኢና። መነ መን እዮም ኣይንፈልጦም ኢና። ዕላማ ስርርዖም እንታይ እዩ ብሩህ ኣይኮነን። ሕጂ እቲ ሓድነትና ማለት ከዓ ምትእምማንና ማለት እዩ። ነዚ ብቐጥታ ተጻሪሮሞ። እታ ፈነወ ናይ ክብሮም ሳንቲም እንድሕር ርኢኽያ፣ ንኦም መሰረት እታ ፈነወ ናይ ክብሮም ሳንቲም እታ ውሳኔ ተመሓላሊፋ። እታ ውሳኔ ብኣ ተገይራ። ሕጂ እቲ ሓድነትና እንታይ ማለት እዩ? ምትእምማንና። ሓድነትና እንታይ ማለት እዩ? ብሓባር ዝተበጽሐ ውሳኔ። ሕጂ ማሲቭ ዊዝድሮዋል፣ ብብዝሒ ካብቲ ምንቅስቃስ ስሒቡ ንዋሽንግተን ካብ ምኻድ ብብዝሒ ክብሎ ከለኹ እንታይ ማለት እዩ? ኣሃዝ የብለይን፣ ግና ብስታቲስቲክስ እንታይ ይበሃል? ዝልለ ይበሃል ብትግርኛ። ብእንግሊዝኛ ሲግኒፊካንት። እንድሕር ሓደ ተረኽቦ ሲግኒፊካንት ሪዛልት ሳዕቤን እንድሕር ኣልይዎ ብኡ እዩ ድምዘን ብስታቲስቲክስ። እቲ ኣሃዝ ግን 30 ካብ ሚእቲ ድዩ፣ 40 ካብ ሚእቲ ድዩ፣ 50 ካብ ሚእቲ ድዩ፣ 60 ካብ ሚእቲ ድዩ፣ ብመጽናዕቲ ዝተበጽሐ ስለ ዘይኮነ ብግምት ክዛረብ ኣይደልን። እወ። ንዋሽንግተን ንምኻድ ጥራሕ ኣይኮነን ሳዕቤናት፣ እንታይ ደኣ ቀጺሉ ሕጂ ሳዕቤና እቲ ስርርዕን እታ ተረኽቦን ምሽ ኢለ፣ እቲ ስርርዕን እታ ተረኽቦ ዝተፈጸመትን ዝተኣሳሰረ እዩ። እቲ ስርርዕ ሕጂ ንዓና ኣብ ቀጻሊ ሽግር ከእትወና። በዚ ንስኹም ትሓስብዎ ዘለኹም መገዲ፣ በዚ ንስኻ ሕጂ ዝጠቐስካለይ መገዲ ሲ፣ ኩሉ ሕጂ ብኡ መገዲ ክንከይድ ምስ ደረጃ ሕብረተሰብና፣ ምስ ደረጃ ምንቕሓት ናይ ኩሉ እትረፍ ንኤርትራስ ንሙሉእ ኣፍሪቃ እውን እዚ ትዛረብዎ ዝነበርካ ክልሰ ሓሳባት ሲ ኣይከብድን ዶ ኢልካስ? ሃገር ምህናጽ እኮ ወይ ዝሓረጉ ከቢድ እዩ። ምኽንያቱ እቲ ኤርትራዊ ዜጋ ነብሱ ካይቀየረ ሃገር ክቕየር ኣይከይድን እዩ። ሕጂ ንሕና መመኽነይታ ኢሳያስ፣ ኢሳያስ እንዳበልና ገገዛና ንድቅስ ኣለና። ኮሌክቲቭ እኩብ ናህና እኩብ ሓላፍነት ኣለና። ናህና ውድቀት እንከላ እዩ። ንሕና ጌጋ ኣረዳድኣ ነንሕድሕድና ኣለና። እዚ ከይኣረምናዮ ከዓኒ ኢሳያስ እንተ ባዮሎጂ እንተ ገለ ዝውዳእ ሰብ እዩ፣ ውልቀ ሰብ እዩ። ግን እቲ ጉዳይ ልዕሊ ኢሳያስ እዩ በሃልቲ ኢና ንሕና። እወ፣ ሕጂስ ፈቲና ጸሊና ንእተዎ፣ ምርጫ ይብልናን፣ እወ። ነብስና እናጽረና ንኺድ፣ በቋራጭ ዝፍታሕ ሽግር የለን ኢኻ ትብል ዘለኻ። እወ፣ ድሓር ህዝብና ኸኣ ናይ ብሓቂ ሃገር ክሃንጽ፣ ከም ህዝብና ሃገር ክሃንጽ ድሉው የለን ኣብ ቀርኒ ኣፍሪቃ። መለስ፣ በዓል መለስ እኮ ባዕሎም ኢሎም፣ ከም ህዝቢ ኤርትራ ዘለወና ቀደም ኣብ ወርሒ ምበጻሕና ኢሉ። ይመልቆ እኮ እዩ። መሊቕዎ እኮ እዩ ከምዚ ድብል። ስለዚ ህዝቢ ኤርትራ ሲ ናይ ብሓቂ ኣኽባር ሕጊ፣ ተኸኣኢሉ ዝኸይድ፣ ዓዱ ዝፈቱ። እወ፣ ዓዱ ፈቱ፣ ብጣዕሚ ሃገራዊ። እዚ ኩሉ ሽግር ህግደፍ ትገብረልና ጠፊእዎ ድዩ ንኹሉ ማለት? ፈልጦ እዩ፣ ግን ምእንቲ ሃገር፣ ምእንቲ ሃገር፣ ነታ ሃገሩ ከየጥፍእ ክብል ኩሉ ስቆሞ። ስለዚ እዚ ህዝቢ እዚ ብዙሕ ሽግር የብሉን፣ ጥራሕ ምግብ ኣያፈርሱ። ይህን ይህን ተተባሂሉ ብዙሕ ሽግር የብሉን። ኣብ ውሽጢ 10 ዓመት ክውንጨፍ ይኽእል እዩ ንቕድሚት። እቲ ገሊኡ ተቕርብዎ ዝነበርካሲ፣ ንክንደይ ዓመት እውን ዘይፍትሑ ዝመስሉ ጸገማት ኩሉ ጽሪና፣ ኩሉ ብጣውላ ኣውሪድና፣ ከም ሓሚሻለካ ዓዲ ሓቃ እናብጻሕናስ ቃልሲ ከ ብኸምኡ መገዲ ይሰልጥ ድዩ ንምባል እየ ዘቕርባ ዘለኹ። ክሰልጥ እዩ፣ እኹል ዓቕሚ ኣለና፣ ጥራሕ እሂን ምሂን እንድያ ጎዲላትና ዘላ። እታ ምትፍናን ገዲፍና እሂን ምሂን እንድሕር ተባሂልና፣ ገለገሊኡ እኮ ንወለዶታት ዝሓልፍ እዩ። በብስሉ በሊዕና ጠጠሩ ንወለዶታት ንገድፎ። ኩሉ ህዝቢ ከምኡ እንድዩ ዝገብር። ኣባና ጥራሕ ዘሎ ሽግር ድዩ? ኣይ ብሓባር ዝስዋእ ነበረ እንዲ። ንዓ ክነግረኪ ይደሊ ነይረ። እስኺ ተጋዳሊት እንዲ፣ ኩሉ እንዲ ክትፈልጥዮ። ኣብ ሓንቲ ድፋዕ ኮይንና ንስዋእ ነርናሲ፣ እንታይ ኮይንና ኢና ሃገር ምህናጽ ንስእን? ጽብቕቲ ኣብነት እያ። ንኽእል ኢና። ንኽእል ኢና እያ። ንኽእል ኢና እያ። ንኽእል ኢና። እወ፣ ስለዚ ጥራሕ ነታ ክእለት እያ ብምግባእ፣ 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 ብምግባእ ንኽእል። እቲ ውዲታት፣ እቲ ስቕ ኢልካ ገለ ስምረት ብላዕሊ ኣይሰርሕን ኢና ንብል ዘለና። እገለን፣ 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 እገለን ኣምፅኦ ከለኹ ስምረት። እንድሕር ተባኢስና ንሕና ኤርትራ ኸኣ ፋሕ ትብል። ስምረት ብታሕቲ እዩ። ሓድነት ናይ ቫልዩስ እዩ ዘድልየና። ያ፣ ናይ ክብርታት። እወ፣ እወ፣ ናይ ክብርታት ሓድነት ተልዩ፣ እቲ ሓድነት ደልዲሉ ማለት እዩ። ሓደ ኸይድ፣ ሓደ መጽእ፣ ሓደ ወጽእ ኣገዳሲ ኣይኮነን። ሕጂ ግን ነቲ ክብርታትና ባዕልና ንሃርሞ ኣለና በሃላይ ኢኻ። ሃርሞ ኣለና፣ ኣንቲ ወይዘሮ ሓረጉ። እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ኣቶ ኪዳነ ሓጎስ ካብ ጉጅለ ንጋባእ ካብ ካናዳ ብዛዕባ እዚ ኣብ ኣሜሪካ ዋሽንግተን ዲሲ ዝተኻየደ ዋዕላ ይኣክልን ምቓም ባይቶን ዘለዎ ተቃውሞ ኣብ ክልተ ጉዳያት ብምጥማር፣ እቲ ቀዳማይ እቲ መጥቃዕቲ ካብ ውልቀ ሰባት ሓሊፉ ንሓድነትናን ምትእምማንናን ከም ህዝቢ ሃሪምዎ እዩ ንዝብል ትንታኒኡ ከምዚ ዝተኸታተልኩሞ ገይሩ ኣቕሪብዎ ኣሎ። እቲ ካልኣይ ተቃውሞ ድማ ንምቓምቲ ባይቶን ኣቃውሞን ዝምልከት ኮይኑ፣ ፈጺሙ ምስ መትከላት ህዝባዊ ኣብያ ወይ ምንቅስቓስ ከም ዝጻረርን ክፈርስ ከም ዘለዎን ንዘቕርቦ ትንታነ ድማ ኣብ ዝቕጽል መደብና ኣብ ካልኣይን መወዳእታን ክፋል ከነቕርቦ ኢና። ክሳብ ሽዑ ተቋጺርኩም ኣይበለና። ሰናይ ቅነ።